ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣንቶኒ ብሊንከን ሕጂ እውን ንኤርትራ ኣብ ዝርዝር ምእታው፣ ኣብ ኣዲስ ኣበባ ዝተኣስሩ ፍሉጣት መምሃራን፣ ብዛዕባ መዕርፎ ነፈርቲ ኣዲስ ኣበባ ኣብ ኣሜሪካ ዝቐረበ መጠንቀቕታ፣ ክልል ኦሮምያ ኣዋጅ ምቕያሩን ብዛዕባ ቅትለት ማልኮም ኤክስ ዝወፀ ዜናን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ንናይጄርያን ኬንያን ሴኔጋልን ክበጽሕ ኣብ ኣፍሪቃ ዑደት ኣብ ዝገብረሉ ዘሎ ግዜ፣ ምስ ናይ እምነት ናጽነት ብዝተሓዝ ንናይጄርያ ካብ ዝርዝር ከም ዘውፅኣ ክፍለጥ እንከሎ፣ ኤርትራ እትርከበን 10 ሃገራት ድማ መሊሰን ኣብቲ ዝርዝር ኣትየን ከም ዘለዋ ተሓቢሩ። ብመሰረት እቲ ኣብ ናጽነት ናይ ምእማን ኣመልኪቱ ገምጋም ዝገብር ናጻ ኣሜሪካዊ ኮሚሽን ኣብ ጉዳይ ኣህጉራዊ ናይ እምነት ናጽነት፣ ኣሜሪካ ዓመታዊ ናይ እምነት ናጽነት ንዝጥሕሳ ሃገራት ኣብ ዝርዝር እትእቱ ኮይና፣ ሕጂ ድማ ኣሜሪካ ኣብ ዝርዝር ዘእተወተን ሃገራት ሚኒስትር ወጻኢ ጉዳያት ኣሜሪካ ኣንቶኒ ብሊንከን ዕላዊ ገይርዎን ኣሎ። በዚ መሰረት ከ ኣሜሪካ ንሚያንማር፣ ቻይና፣ ኤርትራ፣ ኢራን፣ ሰሜን ኮርያ፣ ሩስያ፣ ስዑዲ፣ ታጃኪስታንን ቱርኮሚስታንን ኣብዚ ዝርዝር የእትያተን ከም ዘላ ተሓቢሩ። ብመሰረት እቲ ወፂኡ ዘሎ መግለጺ ከኣ ኣብዚ ዝርዝር ምእታው ማለት ወላ እውን ብመሰረት ሕጊ ኣሜሪካ ዕላማ ዘለዎ ግብረ መልሲ ክወሃብ ኣለዎ ዝበሃል እንተኾነ፣ ብቐጥታ እገዳ ወይ ድማ ካልእ ስጉምቲ ዘስዕብ ከም ዘይኮነ ግን ተገሊጹ ኣሎ። ካብዚ ናይ ሎሚ ዓመት ዝርዝር ናይጄርያ ክትወፅእ እንከላ፣ በቲ ገምጋም ዝገበረ ኣካል ክኣትዋ ኣለዎን ተባሂሉ እንከሎ ግና፣ ብመንግስቲ ኣሜሪካ ሶርያ፣ ህንድን ቪየትናምን ካብ ዝርዝር ከም ዝወፃ ማዕከን ዜና ኣልጀዚራ ሓቢራ ኣላ። ኣብ ኢትዮጵያ ኣብ ትምህርትን ሕግን መጽናዕትን ፍሉጣት ዝኾኑ መምሃራን ተሓባባሪ ፕሮፌሰር ኣሰፋ ፍስሓን ተሓባባሪ ፕሮፌሰር መሓር ረዳእን ኣብ ትሕቲ ቀይዲ ከም ዝኣተዉ ማዕከን ዜና ቢቢሲ ሓቢራ። ተሓባባሪ ፕሮፌሰር ኣሰፋ ፍስሓ ኣብ ትምህርቲ ሕገ መንግስቲ ዓቢ ኣበርክቶ ዝገበረ ክኸውን እንከሎ፣ ተሓባባሪ ፕሮፌሰር መሓር ረዳኢ ድማ ኣብ ዓውዲ ሕጊ ሰራሕተኛን ኣስራሕን ብዝገበሮ ኣበርክቶ ዝፍለጥ እዩ ነይሩ። ክልቲኦም ምሁራት ምስቲ ኣብ ኢትዮጵያ ዝተኣወጀ ህጹጽ እዋን ብዝተሓሓዝ ከም ዝተኣስሩ ተሓቢሩ ኣሎ። ተሓባባሪ ፕሮፌሰር መሓሪ ቅድሚ ሒደት መዓልታት ተኣሲሩ ከም ዝተፈትሐን፣ ምስዚ ናይ ሕጂ ምእሳር ከኣ ካልኣይ ግዜ ከም ዝኾነ ተገሊጹ ኣሎ። ነዚ ማእሰርቲ ናይዞም ክልተ ምሁራን ብዝምልከት ንሓላፊ ክፍሊ ሕጊ ዩኒቨርሲቲ ኣዲስ ኣበባ ዶክተር ብሩክ ሃይለ ብመንገዲ ቴሌፎን ሕቶ ዝቐረበሉ ኮይኑ፣ ንሱ ግና ኣነ ካባኹም እየ ዝሰምዕ ዘለኹ፣ ክሳብ ሕጂ ዝፈልጦ ነገር የለን ዝብል መልሲ ይሂቡ። ብተወሳኺ ንቐጻሊ ሃለዋት እቶም ምሁራት ብዝምልከት ከጻርዩ እንተኾይኖም ንዝቐረበሉ ሕቶ፣ ኣብዚ ደረጃ እዚ እዚ ኢለ ክዛረብ ኣይክእልን፣ ዝምልከቶ ኣካል እምበር ኣነ እዚ ኣይፈልጥን ኢሉ መሊሱ። ሓላፊ ርክብ ህዝቢ ፖሊስ ከተማ ኣዲስ ኣበባ ኮማንደር ፋሲካው ፋንታ ብወገኑ ብዛዕባ እቶም ተኣሲሮም ዝተባህሉ ምሁራት ሓበሬታ ከም ዘይብሉን ኣጻርዩ መልሲ ከም ዝህብን ተዛሪቡ። እዚ ከምዚ ኢሉ እንከሎ ድማ ኮሚሽን ሰብኣዊ መሰላት ኣብቲ እቲ ኮሚሽን ኣብ ከተማ ኣዲስ ኣበባ ብኣሽሓት ዝቑጸሩ ሰባት ተኣሲሮም ክኾኑ ከም ዝኽእሉ ዝሓበረሉ መግለጺ፣ ኣብ ከተማ ድሬዳዋ እውን 300 ሰባት ከም ዝተኣስሩ ሓቢሩ። ብተወሳኺ ንዝተወሰኑ ሰባት ኣካላት ጸጥታ ብዝረኸብዎ መረዳእታ ዝተኣስሩ ክኾኑ እንከለዉ፣ መብዛሕትኦም ግና ካብ ሕብረተሰብ ብዝረኸብዎ ሓበሬታ ኣብ ትሕቲ ቀይዲ ከም ዝወዓሉን ካብቶም እሱራት ብዝሒ ተወለድቲ ትግራይ ዝለዓለ ቁጽሪ ከም ዝሕዝን ኮሚሽን ሰብኣዊ መሰላት ኢትዮጵያ የረድእ። ኣብ ገለ ከባቢታት ድማ ዝተታሕዙ ሰባት ተወለድቲ ትግራይ ዘይምዃኖም ምስ ዘረጋግጹ ካብ ማእሰርቲ እንዳተፈትሑ እንከለዉ ሰራሕተኛታቱ ከም ዝረኣዩ መግለጺ ኮሚሽን ሰብኣዊ መሰላት ኢትዮጵያ የመልክት። ብተመሳሳሊ ዕድሚኦም ካብ 80 ዓመት ንላዕሊ ዝኾኑ ሽማግለታት ሓዊሱ ዘጥበዋ ኣዴታት ናይ ኣእምሮ ጸገም ዘለዎም ክትትል ሕክምና ከም ዘድልዮም ዝተገለጹ ሰባትን ከም ዝተኣስሩ ኣባላት ክትትል እቲ ኮሚሽን ኣፍሊጦም። ሕቡራት መንግስታት ኣሜሪካ ብጉዳይ ኩናት ኢትዮጵያ ኣብ ርእሲ እቲ ናብ ዜጋታታ ክትሕልፎ ዝጸንሐት መጠንቀቕታ፣ ሕጂ ድማ ብዛዕባ ማዕልቦ ነፈርቲ ኣዲስ ኣበባ ቦሌ ዝምልከት ናብ ኩለን መንገዲ ኣየራትን ፓይሎታትን ዝቐንዐ መጠንቀቕታ ኣመሓላሊፋ ኣላ። ምምሕዳር ፌደራል ኣቪዬሽን ኣሜሪካ ኣውፂኡ ኣብ ዘሎ መጠንቀቕታ፣ ብሰንኪ እቲ ሕጂ ኣብ ኢትዮጵያ ዘሎ ኩነታት ንማዕልቦ ነፈርቲ ኣዲስ ኣበባ ዝጥቀማ ናይ ህዝቢ ነፈርቲ ካብ መሬት ብዝትኮስ ኣጽዋር ብቐጥታ ወይ ብተዘዋዋሪ ንሓደጋ ክቃልዓ ከም ዝኽእላ መጠንቀቕታ ኣመሓላሊፉ ኣሎ። ከም ዝፍለጥ ኣሜሪካ ኣብ ዝሓለፈ ቀረባ መዓልታት ኣብ ኢትዮጵያ ዝርከቡ ዜጋታታ እቲ ኩነታት ካብዚ ዘለዎ ንላዕሊ እንድሕር ከፊኡ ከምቲ ናይ ኣፍጋኒስታን ምውጻእ ክትገብር ከም ዘይኮነት ብምሕባር ካብ ሕጂ ትሒዞም ካብ ኢትዮጵያ ክወፁ እያ ክትጽውዕ ጸኒሓ። እዚ ሕጂ ንናይ ማዕርፎ ነፈርቲ ቦሌ ኣመልኪቱ ወፂኡ ዘሎ መጠንቀቕታ ከኣ ምምሕዳር ፌደራል ኣቪዬሽን ኣሜሪካ ኣብ መግለጺኡ ወሲኹ ክሳብ ሕጂ ኣብ ማዕርፎ ነፈርቲ ቦሌ ንምንቅስቓስ ነፈርቲ ኣብ ሓደጋ ዘእቱ ኩነታት ኣይተፈጥረን ኣሎ። ግን እቲ ሓደጋ እንዳቐረበ ይኸይድ ከም ዘሎ፣ ሓይልታት ትግራይ ከኣ ነታ ርእሰ ከተማ ክኸብዋ እንድሕር ጀሚሮም ካብ ማዕርፎ ነፈርቲ ቦሌ ክኸዳ ዝደልያ ነፈርቲ ክበዝሓ እየን ክብል ካብ ሕጂ መጠንቀቕታ የሕሊፉ ኣሎ። ካልእ ምስቲ ኣብ ኢትዮጵያ ዘሎ ወግዓዊ ኩነታት ብዝተሓሓዝ ቅድሚ ቁሩብ መዓልታት ኣብ ክልል ኦሮምያ ተነቢሩ ዝጸንሐ ኣዋጅ እቶ እቶ ከም ዝተላዕለ ዓቃቢ ሕጊ እቲ ክልል ኣፍሊጡ። ካብ ዝሓለፈ ሰሙን ጀሚሩ ኣብ ኩሉ ከባቢታት ክልል ኦሮምያ ተግባራዊ ክኸውን ዝተደንገገ ኣዋጅ ሰዓት እቶ እቶ ነበርትን ተሽከርከርትን ኣብ ሰዓታት ምሸት ንዝገብርዎ ምንቅስቓስ ዝግድብ እዩ ነይሩ። ቀንዲ ዓቃቢት ሕጊ እቲ ክልል ኣዱኛ ኣሕመድ ንማዕከናት ዜና ኢትዮጵያ ኣብ ዝሃበቶ መግለጺ፣ እቲ ተነቢሩ ዝጸንሐ ገደብ ምንቅስቓስ ንግዚኡ ከም ዝተላዕለ ኣፍሊጣ። ኣብቲ ክልል ካብ ምሸት ሰዓት 8 ክሳብ ወጋሕታ 5:30 ናይ ሰባትን ተሽከርከርትን ምንቅስቓስ ተገዲቡ ምጽንሑ ምክትል ሓላፊ ህዝባዊ ርክባት እቲ ክልል ግዛቸው ገቢሳ ሓቢሩ ነይሩ። ቀንዲ ዓቃቢት ሕጊ ክልል ኦሮምያ ኣዱኛ፣ እቲ ገደብ ሰዓታት ክለዓል ዝተገብረሉ ምኽንያት በቲ ክሳብ ሕጂ ክካየድ ዝጸንሐ ስራሕ ውጽኢት ስለ ዝተረኽበ ምዃኑ ገሊጻ። ብተወሳኺ ድማ እቲ ዝነበረ ኣዋጅ እቶ እቶ ኣብ ቁጠባዊ ምንቅስቓሳት እቲ ክልል ጽዕንቶ ከይፈጥር ብዝብል ክለዓል ከም ዝተገብረ እውን ሓቢራ ኣላ። ኣቐዲሙ ተነቢሩ ዝጸንሐ ገደብ ምንቅስቓስ ክለዓል እኳ እንተተገብረ፣ ኣብ መጻኢ ንዝህልዉ ኩነታት ብምግምጋም ዳግም ኣብ ምሉእ ክልል ኦሮምያ ወይ ከከም ኩነታቱ ኣብ ዝተወሰነ ከባቢታት ግብራዊ ክኸውን ከም ዝኽእል ግን ኣረዲኣ ኣላ። እቲ ገደብ ምንቅስቓስ እንተተላዕለ እውን ብዝተፈላለዩ ኣካላት ጸጥታን ህዝባዊ ኣወዳድባን ዝካየድ ፈተሻ ሓይሉ ክቕጽል እዩ እውን ኢላ ኣላ። ብ1965 ንፍሉጥ ኣሜሪካዊ ተሓላቒ ሰብኣዊ መሰላት ማልኮም ኤክስ ብምቕታል ገበነኛታት ዝተባህሉ ክልተ ሰባት እቲ ዝተዋህቦም ፍርዲ ከም ዝቕየር ሓደ ላዕለዋይ ኣሜሪካዊ ኣኽባሪ ሕጊ ገሊጹ። ኣኽባሪ ሕጊ ሳይረስ ቫንስ ንሱ ምስ ኒውዮርክ ታይምስ ኣብ ዝገበሮ ቃለ መሕትት ከም ዝገለጾ፣ እቶም መሓመድ ዓዚዝን ኻሊል እስላምን ዝበሃሉ ተኸሰስቲ ዝግብኦም ፍትሒ ኣይረኸቡን፣ FBIን ፖሊስን ነቶም ተኸሰስቲ ናጻ ክገብሮም ዝኽእል መረዳእታ ሓቢኦም እዮም ክብል ተዛሪቡ። ማልኮም ኤክስ ኣብ ኒውዮርክ ኣብ ዝነበረ መዘናግዒ ማእከል ኣብ ቅድሚ ስድራ ቤቱ ብጥይት ዝተቐትለ ኮይኑ፣ መሓመድ ዓዚዝን ኸሊል እስላምን ድማ ብሞት እቲ ተሓላቒ መሰላት ገበነኛታት ተባሂሎም ንሕልፈት እዮም ተፈሪዶም። እቶም ኔሽን ኦፍ ኢስላም ናይ ዝተባህለ ፖለቲካውን ሃይማኖታውን ምንቅስቓስ ኣባላት ዝነበሩ ክልተ ሰባት ብኣምክሮ ዝተፈትሑ ኮይኖም፣ እቲ ኸሊል እስላም ዝበሃል ድማ ኣብ 2009 ዓሪፉ እዩ። ኣኽበርቲ ሕጊ ብግቡእ ሓላፍነቶም ከም ዘይተጠቀሙሉ ዝገለጸ እዚ ኣኽባሪ ሕጊ፣ እዞም ሰባት ዝግብኦም ፍትሒ ኣይረኸቡን ኢሉ። ብተወሳኺ ሓሙስ ተወሳኺ ሓበሬታ ከም ዘውጽእ እውን ገሊጹ ኣሎ። ዓቃቢ ሕጊ ማንሃታን ኣብ 2020 ምስ ሓደ ብጌጋ ናይ ዝተፈርዶም ሰባት መሰል ዝጣበቕ ትካል ምስ ተራኸበ እዩ እቲ ፍርዲ መርሚርዎ። ኣብ መጀመርታ እዚ ዓመት ጓል ማልኮም ኤክስ ብመሰረት ዝተረኸበ ሓድሽ መረዳእታ እቲ ናይ ቅትለት መርመራ ከም ብሓድሽ ክጅምር ሓቲታ ነይራ። ኣብቲ ኣብ ዓመተ 1965 ዝተፈጸመ ቅትለት ፖሊስ ዝነበረ ውልቀ ሰብ ኣብ ጻዕረ ሞት ኮይኑ ኣብ ዝጸሓፎ ደብዳበ፣ ፖሊስ ኒውዮርክን FBIን ነቲ ቅትለት ባዕሎም ከም ዘዋደድዎ እዩ ከሲሱ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።